በቃ ከምኡ ወኒ መፀኒ ከዓ ሽዑ እታ ወዲ ስዋ እንተፀጊበ ኣይሰክርን፣ ከም ሰኺሮም ዝርብሾ ይኾንኩ ይስዕስዕ በቃ። ስለዚ በቃ ወነይሲ ይመፅእ እቲ ሓይለ በቃ ከበሮ ከረመረም ይመፀኒ። ሳዕስዕ ሳዕ በቃ ሕጉስ እየ ዝኸውን። ከም ጓል ትርኤ ተቆናኒና ሒና ገይራ ዳንጋ ኮዳዕ ኮዳዕ ክትብል ከላ ግርማ ናይቲ ገዛ ደስ ይብለካ። ልዕልቲ መብራህቲ እኮ እያ እታ ጓል። ሕሰቦ ንስኻ በላ። ያ ያው ብሓቂ ብሓቂ ኤርትራ ዝተፈላለየ ሰብ እያ ጥርያ ብሓቂ እናክብለካስ ያ ሙሌ ኣነ እኮ ደሓን እኮ እየ። ላ ናይ በዲር መጫርምቲ ኣኽ እቲ መዓረ። ኣበይ ጨሪምና ንፈልጥ ኢና? ተወፂልካዎ ዝበሃል ፋራ ውይ ዝበሃል ኣይትሰልየኒ። ወይ ዝወዲ ከላ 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 ጭንቀት ኣለካ ሙሌ ከዓ ባ ኣልጋነሽ ዝኾንካ ሰብ ከዓ ስኻ ከዓ ዳውጭ ዳውጭ ክምሽ። ዳውጪ። እወ ተባእሲት ክምሽ። ኣብ ኤርትራ ብማራ ተባእሲት ነይረ ምስ ዓበይቲ ምስ ቆልዑ ምስ ወዳት ገለ ክባስ ማለት ነይረ። ኣብ ስደት ግን ማራ ይኽእለ ኣባስኒ። እንታይ ፋስ ሒዝክ ትኸድ ነርካ ዋላ ምሳ? እውዚ ኣና ነዛ ጽብቕቲ ቆልዓ ሒዝዋ ጸኒሑ። ኣታ ሓቆም እንድዮም ዳ ሻላ ዓርከይ፣ ሻላ ዓርከይ፣ ሓቆም እንድዮም ዳ ነታ ጽብቕቲ ቆልዓ ሒዝዋ ኣሎ ክብሉ ጸኒሖም። ኣታ ነዚኣ ዝኹሉ ኣፍቂረያ ኣነ ሕጂ። በቃ እንተ ስቆል ድሓር ስቆል ዋ እዚኣ ስቆል ባዕልና ክነረዳደልካ ና ስቆል ስቆል ፍናን ስቆል ሕጂ ስካ ባዕልካ ፋሕ ተብል ሲንግል እያ ሕጂ ባዕለይ ከቃናብረካ እዚኣ ኬፍ ኣለዋ። እሺ ከንፈራ ክጽብቕ። ሰላም በበልካ ናይ እግዚኣብሔር ከመይ ቀኒኻ በል ሆይ። ሻላ ዓርከይ ከመይ ቀኒኻ ዝዓርከይ መዓረይ ናፊቐካ ናፊቐካ ዝዓርከይ መዓረይ። ቤላ እግዚኣብሔር ይመስገን ከመይ ከ? ቤላ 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 ሻላ ዓርከይ። ከመይ ኣብ ቦሶ ዲኻ ይወን? ኣታ ቅብጽ ኢለ ጸኒሓ እታ ሰላም እሞ ቅብጽ ኢለ ስኢለ እንተስሩ። ጸኒሖም ፍናን ፍናን ኢሎም ንፈንሰር ኮንካን ግን ንዓይ ኣንተ ኣጋጣሚ መጺለይ። እወ ተቃጠብዮ እሞ ሃኒ ሩፍቴ። እወ ኣያት ኢኺ ዘለኺ ኣያት እያ ዘላ ኣብ ጥቓ እያ ዘላ ሕጂ ክመጸኩ ዶ ራይት ገሬ። ከምኡ ኢልኒ በቃ ሸላ ለይቲ ምድሪ ክመጸኪ ዶ ኢልኒ ይበሃል ድዩ ከምኡ? ኖርማል እንዲ። ኣታ ፍናን ቆልዓ ዲኻ ቆልዓ ዲኻ? ኖርማል ኣሎ እንዲ ጽባሕ ኣሎ እንዲ ጽባሕ ኣሎ ኖርማል ሻት ሰትዩ ጽባሕ ትሰትዩ ሃኒ ሩፍቴ። ኣዳም ዝበለትካ ህዝቢ ትግራይ ድምፂ ኩኖም እየ ኢለትካ። ህዝቢ ትግራይ ያ ማን ህዝቢ ትግራይ ያ ማን ህዝቢ ትግራይ ኩላትኩም ህዝቢ ትግራይ ያ ኣብዚ ኣለዉ እኮ ድምፂ ኮይኖም ኣለዉ። ኣብዚ ዓንተው ከይደ በቲ ደገ ተዛዊረ ነረ ያ ያ ማሕበር ኣሎ ያ ድምፂ ዘሎ እኮ ተርዳን ያ ያ ያ ድምፂ ኮይኑ ያ ተዛረበሎም ካ ያ ኣነ ያ ያው ኣነ ተዛሪበሎም እኮ ዓንተው እኮ ተዛሪበሎም። ያው ህዝቢ ትግራይ ሕማቕ ኣለዉ እሞ እንታይ ኣነ ክገብር ኣነ ንህዝቢ ትግራይ? እሺ፣ ግዝያዊ መንግስቲ ኤርትራ ጎጆ መፂኡ ኣሎ። መግለፂ ናይ ህዝቢ ጎጆ ትግራይ ከብለልኩም። ሚኒስትሪ ኢና ንምፅእ። ያ ጎጆ። እንታይ ደኣ ኣለኻ ይምዕዱኻ ኣለዉ ይመስለኒ። መን እዮም? ህዝቢ ትግራይ ትብል ጸኒሕካ ናይ ደሓን ዲኻ? ያ ያ ያ። ወላ ላላ ዓንተው ተዛሪበሎም እምበር እቶም ሓላፍነት ተሰከሙ ንሶም ዝተሓተትሉ እቶም ሃብታማት ከ እንታይ እዮም ኮይኖም ዘይሕግዝዎም ገለገለ ኢለ ነረ። ሕጂ ድምፂ ኩኖም ገለ ኢሎም። እሺ ኣምፀልና ንጎጆ። ያ መራሒና ወላ እኮ ትብል ኢኻ ሓደ ሰብ ሲ ኢልካ እየ ሓደ ግዜ ተረዲኻኒ እዚ ኣደናይ ድገለ ምላዳ ምስ ተኣሰረ ተረዲኻኒ ያ ፍሉጥ ኮይኑ ተኣሲሩ ኢልኩም ትዛረብሉ ትኾኑ እቶም ዘይፍለጡ ግን መዓት ተኣሰሩ መዓት ዝሞቱ ከም ዘለዉ ግን ኣይንዛረበሎምን ኢልካ ነርካ። ብኸመይ ኢኻ መራሒና እዚኣ? ያ ጽቡቕ ሓሳብ እያ እዚኣ። እወ ያ እንታይ ድዩ እቲ ቁሩብ ዘለዎ ጥራይ ዝዝከር እኮ ቁሩብ ዘለዎ ዝዝከር ካልእ ሰብ ግን ኣይዝከርን እዩ። ንሱ እኮ ኮይኑ ኣፈላላይ ኮይኑ ዋላ እቲ ስለምንታይ ኣፈላላይ ኣሎ። ስለ ከምኡ እዩ እቲ ኣፈላልነት ሲ ብዙሕ ሰብ ኣሎ። ወላ ሕጂ እውን እንተሪኢኻዮም እኮ ብክንደይ ብሚስጢር ከምዚ ትሪኦ እቲ ምንባር ማለት ሲ ብሚስጢር ያ ገሊኦም ሕጂ ትሪኦም ኣለኻ ያ ሕጂ እዞም ህዝቢ እዚኦም ሲ ይሞቱ ኣለዉ። ሕጂስ ዋ ከመይ ጌርካ ከም ይሞቱ ኣለዉ። ያ እሞ ሕጂ እንታይ ድዩ መራሒና ምስ መተ ኣይኮነን እኮ ዋይ ዋይ ተረዲኻኒ። እዚኦም ዓፅሞም ተሪፎም ሓንቲ ሽሮ ከምፀሎም ምስ ከደ መይቶም ዝፀንሑ ተኮይኖም ሕብረተሰብስ ተረዲኻኒ ህዝብና ሓሳድ እዩ ቡዳ እዩ ጠቢብ እዩ ተረዲኻኒ። ነዚስ ኣይሕባእን ነሩ ተረዲኻኒ። ኢንተርነት ሲ ኣብ ህዝቢ ትግራይ ስጋብ በዓል ሰንዓፈ ኣሎ ኢንተርነት ተረዲኻኒ። ነዚ ህዝቢ እዚ ስጋብ ከምዚ መርገም ገለ ዓይነት መርገም እዩ ዘለና ቅድሚ ኣምላኽ። እወ እወ ህዝቢ ትግርኛ እኮ ተበዲልና ኢና በቃ ከምዚ ክንሪኦ ከለና ተበዲልና። ተበዲልና ኢና ምሸለካ ብውልቃውያን ኮይኑ በቃ ውልቃውያን ኣማልኽ ኮይኖም በቃ ውልቃውያን እቲ ሰብሲ ክንዲ ስፊሑ ዝሓስብ ወይ ከዓ እቶም ሓላፍነት ናይ ህዝቢ ዝተሰከሙ ናይ ህዝቢ ትግርኛ ሓላፍነት ዘለዉ ሓላፊ ዝተሰከሙ ብዝኾነ ዓዶም ንሶም እዮም ዝሕተቱ ዝግብኦም። ንሶም እዮም ዝሕተቱ። ንሓደ ፅጉም ክትሕግዝ ኣለካ። ሓደ ወዲ ሰብ ግን ፎሎወር ንክረክብ ጥራይ በቃ ንወዲ ሰብ በቃ ወዲ መን ካበይ ዓድኻ ኣውራጃኻ ኢልካ ካንሰር ሓሚሙ ክመውት በቃ ኣርክብሉ እንዳበለካ ከሎ ዓለቱ ክትሓትዎ ትውዕሉ በቃ ኣብኡ ከሎ ከዓ ከይተሓገዘ ዝመውት ከይመስገኑ እኮ ዝሞት ይበዝሑ። ሕጂ እዚኦም እንታይ ትብሎም መራሒና? እዚኣ እኳ ምሕረት የውርደልና ኩላትና ህዝቢ ኤርትራ። ቀዳማይ ነገር መንግስተ ሰማይ ካይዋርሰና እንከለና ምስ መትና ኮበይ ካይንራኸብ። እዚ ማራ ክስታይ ከብድኻ እዩ ዝበልዕ። ወላ እኮ እዚ ህዝብና እኮ በቃ እዚ ህዝብና ሲ ወላ እውን እኮ እቲ ዝተፈላለየ ሓሳብ እዩ ዘሎ። እዚ ህዝቢ ውሑዳትን ሓንጎሎም ከዓ ዘይተመርመረ ዘይተኣደነ ሓንጎል እዩ ዘሎ። እምበር እዚ ንሕና እንተ ንሓብር ነርና፣ ንሕናስ ከም ሰብ እንዶ ንሓስብ ነርና እኮ፣ ሕጂ እውን ንሓስብና ዘለና፣ በዓል ንሕና ሓላፍነት ተሰኪምና ዘለና። እዚ ህዝቢ እዚ ሃገርናን ህዝብናን ከምዚ ኢሉ እንተሃልዩ ወይ ኣብ ከምዚ ይወድቕ እንተሃልዩ ሲ ንሪኦ እንተሃሊና ብዓይንና ሲ ንካልእ ሰብ ኣይንርኢ። እዛ ሃገርና ንርኢ። ቀዳማይ ነገር ሃገርና ሲ ትህሉ ከመይ ትህሉ? ሕጂ ኩሉ ሰብ ሃገርና ክንኣቱና ክንሪኣ ኢና፣ በዓል ንሕና ክንሪኣ ኢና። ሕጂ እውን ከምዚ ፅጉማት ዝህለው ፅጉማት ሓግዙ። ንኣምላኽ ኢልኩም ንሰብ ኢልኩም ኣይኮንኩም ትገብርዎ። እቲ ትገብርዎ ሂበ ይበሃልኒ፣ ድላይኩም ግበሩ፣ ድላይኩም ሃቡ። ንኣምላኽ ኢልኩም ክስታይ ሓሊፈ ኣትፀንሐኩም፣ ይትፀንሐት ሸናሐትና ንፈልጥ ንሕና። ንዝኾነ ነገር ንፅጉም ካረ ተሪኻ ሓግዝ። እወ። እምበር እዚ ኣበይ ሃይማኖትካ ወይ ውራጃኻ ህዝቢ ትግርኛ፣ ቀዳማይ ነገር ህዝቢ ትግርኛ፣ ህዝቢ ትግርኛ ፀገም ኣለዎም። ጋዜጣ ጎጆ ፀገም ሲ ፀገም ህዝቢ ትግርኛ ካይረዳድኡ ሲ ምርድዳእ እዮም። ወላ ሓንቲ። ሓደ ለባም ክፃወት፣ ሓደ ፈላጥ ክፃወት። ኖርማል ኣብ ትሽ ኮይኑ ምዳና፣ ሕሜታ ጥራይ ኮይኑ። ህዝቢ ኤርትራ ሕሜታ ጥራይ ኮይኑ። እሺ፣ እንደገና ንቐፅል። እኒና ሻላ ነፍሲ፣ ሻላ፣ ሻላ፣ ሻላ። ብዛዕባ ህዝብኻ እምበር፣ ፖለቲካ እንተረኣኻዮ፣ ብዛዕባ ሱዳን ዛረብካ፣ ብዛዕባ ሃገርካ ከይገበርካ። ከመይ ዓይነት ቦክ ተበልኩም ቦክ። ብዛዕባ ሃገርካ፣ ሃገረይሲ፣ ህዝበይሲ እንታይ ይበልዕ ኣሎ፣ እንታይ ይሰቲ ኣሎ ኢልካ ቀዳማይ ትሓስብ። ብዛዕባ ካልእ ሃገር ካብ ትሓስብ። ንስኻ ኤርትራዊ እንተኾንካ ኤርትራዊ፣ ናይ ኤርትራዊ ትሓስብ ዝግብኦ። ብዛዕባ ሶማሊ ጢመት መይታቶም ሶማሊ፣ ዋ፣ ገለ ሱዳን ጢመት መይታቶም ሱዳን፣ ዋ፣ ንሱዳን ብረት ኣካፊልና ኢና ነብልዕ፣ ፍርቂ ፍርቂ ኢና ሂብና ንበልዕ። ዋ፣ ህዝብኻ ካየፅገብካ ኢኻ ፍርቂ ፍርቂ ክተብልዕ። ዋ፣ ህዝብኻ ጢመት ወዲኡካ እንከለኻ ዋ፣ ህዝብኻ ካይፀገበስ፣ ህዝቢ ኤርትራ ካይፀገበስ ንካልእ ህዝቢ ክተፅግብ ካበይ ኢኹም መፂኹም ናወደይ? ካበይ፣ ከመይ ሓሳብ? ኣብ ሙሉእ ዓለም ከምዚ ርኢና ኣይንፈልጥን። ከምዚ ጭካነ እዚ፣ ከምዚ ርኢየ ኣይፈልጥን ኣነ። ኣነ ኤውሮጳ ይፈልጣ እየ እሞ፣ ኣብ ዓለም ሳይነስ ይርኤ እሞ፣ ከምዚ ናትኩም ሳይነስ ኣተሓሳስባ ርኢየ ኣይፈልጥን። ኣተሓሳስባ ከም ናይዚኦም ሓለፍቲ እዚኦም ናይ ኤርትራ ከምዚ ሓላፍነት ርኢየ ኣይፈልጥን በስሩ። ዋ፣ ብስሩ፣ ዋ፣ ርኢየ ኣይፈልጥን፣ ዋ። ዋ፣ ከመይ ዓይነት እወ? ሓደ ሱዳናዊ ንሱዳናዊ ዝሓስብ ዝኣቱ፣ ንሱዳናዊ ዝሓስብ፣ በቃ ሱዳናዊ በሊዑ ምስ ፀገበ፣ እቲ ተረፍ ከዓ ይህብ ነቶም ተፀገሙ። ህዝብኻ ዘይፀገበ፣ ህዝብኻ ዘይበልዐስ ከመይ ጌርካ ኢኻ ንሱዳናውያን፣ ሶማላውያን፣ ወላ ንጅቡታውያን፣ እንታይ ዋ፣ ንዕባ ያው እቶም ሓለፍቲ ናይ ኤርትራ ዘለኹም። ሓቂ ኣሎ፣ ሓቂ ኣሎ፣ ሻላ ሓቂ ኣለኻ። እሺ፣ እንደገና፣ እስ ንፋን ድማ እንታይ ይብሉ እስኪ ንስማዕ። ፋራታት፣ ኣነ ተመስገን እየ ዝብለኩም በዚኣ። ኣዝማሪኖ፣ ኣዝማሪኖ ሓሲብዎ ኣሎ፣ ፋራ ጥዒምዎ ኣሎ። እወ፣ ከምኡ ኢሉኒ እኮ ብቐዳማይ ደዊሉለይሲ፣ ዋ፣ እንታይ ደኣ መን ደኣ ነጊዎ ከምዚ ኣጀል ገለ ስታይልና ዓርከይ መተዓቢቲ ተረዳእኒ? ያ፣ ሕጂ እንታይ እቲ ፀገም ገለ ኢለዮ? ኣንታ ሸላ ዓርከይ፣ ፋራ ጥዒምዎ እኮ ኣዝማሪኖ እኮ ሓሲምና ኢሉኒስ፣ እንታይ እሞ ኮይና ድና ገለ ኢለ። ፋራ እሞ ረዮ ክስታይ ገለ ገለ ኢሉኒስ፣ ዋ። ኣነ ምስ ረኣኹ ተዳም፣ እንታይ እቲ ኣካይዳ ዋላ ንሕና ኣዝማሪኖ። ያ? ንሕና ዲና ኣዝማሪኖ? ንሕና ኣዝማሪኖ። ንስኻ ኣዝማሪኖ ሸተት ኮልካ ሓሊፍካ እኮ፣ ነዝማሪኖ ድርግም ኢልካ እኮ ብቴስታ። ብቴስታ ድርግም ኢልካ፣ ዋ፣ እታ ዓቢት ብቴስታ እኮ ድርግም ኢልካ፣ ኣዝማሪኖ እኮ ውዱእ፣ ውዱእ ኣዝማሪኖ ከም ምዃንካ፣ መዓስ ድየ ኣረጋጊፀልካ? ብቐዳይ እኮ ኣረጋጊፀ። ውዱእ ኣዝማሪኖ ከም ምዃንካ። ዋ፣ ሽንግርዋ እኮ ሓሊፍካያ እኮ፣ እታ ሽንግርዋ፣ መደብ ሽንግርዋ እኮ በጣጢስካያ እኮ፣ እብለካ ኣለኹ። ሻላ ሓወይ፣ ንኣወል ድማ ዝኾነ መልእኽቲ የሕልፈሉ ኣሎ። እስኪ እንታይ ኩሉ ደሊና ኣወል ክንመጽእ ናብ ኤርትራ እሞ ክንዘራረበሉ ኢና። እዚ ጉዳይ እዚ ቀሊል ኣይኮነን። ተረዳን? እዚ ሸለል ዝበሃል ኣይኮነን። ተረዳን? እዚ እኮ ትንፋስ ናይ ወዲ ሰብ እኮ እዩ። ላግጺ ኣይኮነን እኮ። እዚ እኮ ትንፋስ ናይ ወዲ ሰብ፣ ናብራ ናይ ወዲ ሰብ፣ ንመጻኢ ዝሓስብ፣ ናይ መጻኢ ዘለዎም ርእይቶ ዘለዎም፣ ራኢ ዘለዎም ናይ መጻኢ እኮ እዮም እዞም ህዝቢ እዚኦም፣ ህዝቢ ኤርትራ። ክንደይ ሰብ እዮም ተሰዊኦም ኣብ ኤርትራ? እንታይ ውሑድ እዩ ተሰዊኡ ህዝብና? ዋ፣ ክንደይ ሰብ ኢና ተሰዊኣ? ክንደይ ሰብ ድያ ተሰዊኣ? ንምንታይ ኢሎም ተማዊቶም ኣብኡ? ነታ ሃገር ኢሎም ኣይኮን ድዮም? ንረብሕኦም ኢሎም ድዮም ተዋጊኦም ነታ ሃገር? ንረብሕኡ እንተዝኸውን ዳ ንረብሑ ዘይከይድ ኪዳይ ንዋገን ኢሉ በጥ ዘይብሉ ኣብ ገዝኦም ኮፍ ዘይብሉ ንምንታይ ኢሎም ተዋጊኦም? ግን ያው እቲ ሰብ ተረዳሕን ትፈልጣ ዘለካ እታ ህዝቢ ኤርትራ እዚ ሰብ እዚ ክንብል ኣይንኽእልና። ኩሉ ሰብ ግን ያ ትብለካ ኣኮሎ ግዛይ ሰራይ ሓማሴን ጋሽ ካበይ ኣምፂኻ ወዲ ጉሓፍ ካብ ኣደኻ ዝመፅኻ ፈሊጥኩም ኣብዚ ወዲ ጋሽ ደቂ ጋሽና ደቂ ሓማሴንና ካብ ኣደኻ ዝመፅኻ ኢኻ። ካብ ኣደኻ ዝመፅኻ ካብ ተጋሩ ካብ ኣምሓሩ ዝመፅኻ ወዲ እራይ ምራይ ካብ ገለ መፂኹም ኣብዚ ፌምስ ኮንኩም ተረዳኻን ኣብዚ ኒ ኣይትበሉና ተረዳኻን። ቀዲምኩም 14 ወለድኹም ፍለጡ። ኣብ ጭንቀት ኣይትግበሩና። ብኣኮሎ ግዛይ ዳ ሓማሴን ሰራይ ዳ ካብ ጋሽና ደቂ ጋሽና ደቂ ገለና ደቂ ገለ ኪድና እሞ እንታይ ኪድ እንታይ ወዳኢትኩም ትምፃእ። ብዛዕባ ህዝብኻ ሕሰብ። ቀዳማይ ነገር ጋሽኩም ወላ ገለ ኩኑ ገለ ኩኑ ገለ ኩኑ ብዛዕባ ህዝብኩም ከሓሰብኩም ብዛዕባ ካልእ ሃገር ተሓስብ ብዛዕባ ቤተሰብካ ዝበልዖ ሲኢኑ ዘይትሕግዝ ብዛዕባ ኣኮሎ ግዛይ ሓማሴን ሰራይ ክትዛረብ ኣሕዋትካ ዝበልዖ ሲኢኖም ጠምዮም ከለዉ ንዓባ ግደፉ። እዚ ከምዚ ካብ ከምዚ ወዲ ከምዚ ውፅኢኹም ካብ ከምዚ ወዲ ከምዚ ውፃእ ካብ ከምዚ ወዲ ከምዚ ተሸክሽኩም ተረዳ ሓደ ይበኣስ ሓደ ምስ ሓደ ውልቃዊ ፀገም ዘለዎ ንስኹም ከ ካበይ ናበይ ትሸናኽርዎ ብሶሻል ሜድያ ካበይ ናበይ ትምህዙ ካበይ ናበይ ትጥንቁሉ ከመይ ዓይነት ጠንቆልቲ ህዝብኹም ሓደ ሰብ ናብሩ ዝገብር ዘሎ እዋ እዚኦም ምስ ከምዚ እንዲዮም ምስ ከምዚ እንዲዮም ኣበይ ርኢኻ ክማኸር እንታይ ጭብጢ ኣለካ ወሪድዎ ካባ ረይ ንሱ ተዳ ሰብ ተላኢኹ እንዲ ከምዚ እንዲ በዚ እንዲ በዚ ዶ ከምዚ ዶ ለዚ ዶ ለዚ ዶ እንታይ ዓይነት ለዘይቲ እዮም ኣታ ካብዚ ዶ ናብ ትምሶ ወይስ ተደናጊርና ኢና ዘለና? ዜና ፈተትሉ ኣለኹም ዶ ዋላስ ካሊእ ክነምፅእ? እዚ ክትዝክሮ ዶ? መን እንታይ እዚ ኢሉ? መለስ ዜናዊ እኳ እዩ። ኣታ መለስ ብቆልዑ እንኮሎ ሰራቂ እባ እዩ ነይሩ። ንዓይ ይመስል ከዓ ተወድ። ግጥም ሰራቂ ምንባር ዶ? እንኳዕ ኣብፀሐኩም ስላሴ ጥሪ። ስላሴ? Thank you ባርሰባ ማዕረ። ሎማዓንቲ ስላሴ ጥሪ እዩ። ሽረ እንዳ ስላሴ ትፈልጡ ዶ? ከማኹም ከ ሃይማኖት ዘኽብር የለን። ከማኹም ከዓ ከም ህዝቢ ትግርኛ ሃይማኖት ዘኽብር የለን። ከማኹም ዝፈልጥ ኣብ ሃይማኖት የለን። ከማኹም ግን ክረዳዳእ ዘይክእል ህዝቢ የለን። ክትረዳዱ ግን ኣይትኽእሉ። ምንም ክትረዳዱ ኣይትኽእሉ ህዝቢ ትግርኛ። ኣብ ሃይማኖትኩም ኢልካ ደሓንኹም፣ ኣብዚ ናይ በዓላት ኢልኩም ናይ ጾማት ኢልኩም ደሓንኹም። ኣብ ካልእ ግን ቀናኣት ኢልያስ፣ ህዝቢ ኢልያስ መንደልትያ። እሺ፣ መራሒና ድማ ተሸርሺሩ ይብሉና ኣለዉ። መራሒና ተሸርሺሩ። እንታይ ኮይኑ ተሸርሺሩ? ስረ ኢላ ንምፃእ። ከመይ እሞ ተተራኸብና ዝመፅእ ዘሎ ሰሙን? ቤላ ቤበይ ምሳኻ ዳ ቤበይ። ቤበይ። ቤበይ፣ ቤብ። ቤበይ። ቴሌፎንካ ፅማም። እወ፣ ኣብ ርእሰይ ካደ እዩ ምስ ዴብስ። እዛ ቆልዓ ደስ ብለካ ዶ ሕጂ ክትሪኣ ከለኻስ ከመይ ንምንታይ ትምነያ? ነንቲ? ነዛ ነዚኣ ዶ ኖርማል ማል ኣቕፍካ ትድቅስ ሓደ ሰሙን ገለ። ድሕሪ ኸ? ዋ፣ ትቃዛዘ፣ ንሳ ትቃዛዘ ኢልካ፣ ንስኻ ትቃዛዘ ኢላ። ክልቴኻ እኳ ትቃዛዘ። ያ፣ ሽዑ፣ ቻው። ድሕሪ ሰሙን ባይ። ከምዚኣ። ባይ፣ ኣንታ ፈተ፣ ባዕልኻ ደሊኻስ ናባይ ተልግበለይ? ወሪድ፣ ነሱ፣ ንዑ ደልያ። ኣነ ንዓይ ደስ ትብልኒ ኸዓ፣ ኣነ ኢለኪ ብቐዳይ፣ ክረኦኪ ደስ እዩ ዝብለኒ ንዓይ። ሰሙን ሙሉእ ሓንሳብ ክንቅኒ? ሰላም። ኦኬ። ኦኬ፣ ግን ቀትሪ ቀትሪ ንራኸብ ኣብ ዳ ሻሂ ገለ። ለይቲ ለይቲ ኣነ ሆቴል ይኸይድ፣ ንስኻ ገዛኻ ትኸይድ። ከመይ ዓይነት ጉዕ እያ? ንመራሒና ድማ ንከባቢ ሃገርና ብምሉእ ትፈልጦ ዲኻ፣ እቲ ከባቢታት ገለ መለ ኢለዎ። ሕቶ ሓቲቶምዎ ነይወሲ እንታይ እንታይ ኢሉ ክምልስ ንስማዓዮ እስኪ። ዞባ ማእከል፣ ዞባ ደቡብ፣ ዞባ ዓንሰባ ካልእ ከሞ እንታይ እሞ ነይረን ወስኸለይ ባ? ዞባ ባጽዕ። ዞባ ባጽዕ? ዞባ ሰሜን ቀይሕ ባሕሪ? ሰሜናዊ ቀይሕ ባሕሪ ኸ? ያ፣ ወዲኤና። ሽዱሽተ እኳ ኣይመስለን፣ ምሸል? ኦ፣ ክሳይ ኢልና፣ ዞባ ማእከል፣ ዞባ ደቡብ፣ ዞባ ባጽዕ፣ ዞባ ሰሜናዊ ቀይሕ ባሕሪ፣ ዞባ ተሰነይ? ክልተ ተሪፈና ኣለዋ። ተሰነይ። ዞባ ተሰነይ፣ ሓንቲ። ባጽዕ ኢልና? ኦ፣ ዞባ ባጽዕ ኢልና፣ ሓንቲ ተሪፋትና። ሰሜናዊ ቀይሕ ባሕሪ። እሱ ዳ ኮይንና። ያ። በዚ ናይ ክስታይ፣ በዚ ናይ ዞባ ጋሽ ባርካ፣ ዞባ ጋሽ ባርካ፣ ያ። ሳዋ ሽኮር ወዲ ይብሉኻ ኣለዉ። ሳዋ ሽኮር ይዕምፅ ነሩ ጀዋል። ዝገብረልኩም እንተድሮን ክኸሰኹም እዩ። ትተሓዞ። ለቅም ኣለኹም። ኣብ ዓለም ተጣል። ምስ ክቡር መንግስቲ ክትዛረብ ዘለኻ ከምዚ ዓይነት ቃላት፣ ማይ ሳዋ ብደርሆ እንዳኸብከበ በስመራ ከይዱ ሴማፎሮ ዝበለ ሰብ ምሳይ ከተወዳደሩ ምስ ክቡር መንግስቲ፣ ምሳይ ዘይማጥን ዘረባ ኣይትዛረቡ ትብል ህዝቢ። ደፎ፣ ደፎ፣ ወዲ ጽቡቕ የለን። መጽያ ኣላ። ሱዚ እንታይ ኣለኪ ኣብዚ ዝዛረብዎ ዘለዉ? ንሸላ መንግስቱ ክሕድጎ ይሓስብ ኣሎ እዚ ቆልዓ። ኣታ እዚ ቆልዓ ኣይትበል እንዶ፣ ጀልፋፍ። ኣንተ እንዲ ምስ መዓስ ኢኻ ትንብብ? እንደ ሳም ዝዓሸኻ። ከላ ሰብኣይ እባ፣ እኮ፣ ወላ ትሕቶ በቃ፣ ቀልቢ ዝበሃል ዘይብሉ በቃ። የብሉን። እንታይ ዶ ቀልቢ ኣለኒ? ቀልቢ ዘለዎ ሰብ እኮ እዩ ቀልቢ ዘለዎ ሕቶ ዝሓትት። ሸላ ሓወይ፣ ኣነ ካባኻ ይሓይሽ፣ እስኻ ካባይ ኣይትሓይሽ ኮይንና፣ ሓደ ኮይንና ተተሓሒዝና ግብ። መስተ ይብሉን መስተ ቢራን ይገብሩና ኣለዉ። እንዳ ጨሮም ዝከታተሉ እዚ ኣዲኦም ትቆጸሮም ዘና እንዳበሉ እንዳተዘናግዑ። እወ፣ ተርእዮ፣ ተርእዮ እንታይ ይብሉ ኣለዉ፣ ይብሉና ብግልጽ ማይናስ እንታይ መሲልካ ሸላ ዓርከይ? ማይናስ እዚ ዓሻት እያ ቢገዝእ ኢልካ። ለባም ተጸጊዑ ይሰምዕ። ከመይ እዚኣ ሕጂ ዴቭ ከመይ በለይ። ጽቡቕ። ንሕና ሕጂ ዓያሹ ምሽ ኣብዚ ታሕቲ ክንደይ ሊቃውንቲ፣ ክንደይ ምሁራን፣ ክንደይ ስልጡናት፣ ክንደይ እንታይ ዝገብሩን ዘይገብሩን ዝፈልጡ፣ ክንደይ ሓለፍቲ፣ ክንደይ ሃፍታማት ከም ዝከታተሉና ትፈልጥ ዶ? ዋ። ክንደይ ቆልዑ፣ ህፃውንቲ ቆልዑ ትሕቲ ዕድመ፣ ልዕሊ ዕድመ ከም ዝከታተሉና ትፈልጥ ዶ? ዋ። ኣታ ጎርባን። እንታይ ኮይና ዳ ዓንዘርዘር ንብል ኣለና? ትሓስብ ዶ? ዋ፣ እንታይ ዓንዘርዘር ኢልና ንሕና ኣፍና ዝሃበና ንዛረብ ኣለና። ገይጋ እሞ። ኣፍካ ኣብ ጋህሲ ከእትወካ እዩ ሓደ መዓልቲ። ኣበይ ናይ ጋህሲ? እንዴ! እቲ ጋህሲ ይፈልጦኒ። ተረዲኻኒ? ዋላ ንዓይ ማለት እዩ። ንዓኻ ጥራይ ዘይኮነስ ዋላ ንዓይ። ጅሲ ትጸገም። ኣነ ንስኻን ብዙሕ ንዛረብ ኣለና። ብዙሕ ጊፍት ኣለና። ሰሉስ ከለያ ቃል ትበሃል ታብ ታብ ጥራይ እያ ትብሎም። ከላስ። ያ፣ ኣታ እዚኦም ጌም ያው፣ ንኽስከ ጌም ቃ ጻትና ዓና፣ ንዓል ዴቭ፣ ጌም ኣነ ንስኻ ንጻወት፣ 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 ግደፍ፣ ግደፍ፣ ክጻወተካ ኢለ። 10 ጊፍት እስከ፣ 10፣ 10። ዳሞ እስከ፣ ኣንበሳ እስከ ሓደ ብሽሙ ኣንበሳ። ኣንበሳ ናባይ እስከ፣ ኣንበሳ ሓደ ኣንበሳ እንዲያ ንኽድ። ኣንበሳ ስደድ እስከ፣ ሓደ፣ ሓደ ኣንበሳ ስደድ። ኣንበሳ ስደዱ። ብወኻርያ ኣባ ጀምር፣ ብወኻርያ ኣባ ጀምር። ና፣ ና፣ ወኻርያ መጽያትኒ እያ። ኣንበሳ። መን ኣንበሳ? ኣንበሳ፣ ሓደ ኣንበሳ፣ ማይ ፋሚሊ። ኣነ እንዲያ በል፣ እንዲያ፣ እንዲያ፣ ሓደ ኣንበሳ። ኣማርኛ ናይ ሸላ ድማ ስሚዕና ንምጻእ። ኣማርኛ። እንዴት ነህ? ጽቡቅ ነው። እንዴት ነሽ? ከሰላም ነው? የኔ ፍቅር፣ የኔ ወለላ፣ የኔ መዓር፣ የኔ ቀልቢ፣ የኔ ዓይነይ፣ የኔ ፍንጫይ፣ የኔ ስነይ፣ የኔ ኩሉ ኣካላተይ። በቃ፣ በቃ፣ እኔ እኮ እናውራ ነው ያልኩህ፣ ሸላ፣ እናውራ በአማርኛ። ናብራ፣ ናብራ ምናምን? እናውራ፣ በአማርኛ እናውራ። ናብራ ጽቡቅ ኣሎ፣ ተመስገን ፈጣሪ። ካብዚ ከፋ ይምጻው፣ ካብዚ ከፋ ይመጣው። ኣሜን፣ ኣሜን። ኣነ እንዲየ እዩ ኒ ኦንላይን ሴክስ ኣለ። ኦንላይን ሴክስ ኣለ። ኣብዚ ነቕሕኻ። እታ ጥዑይ ድማ ከይትነቅሕ። ኣነ እኮ፣ ኦፍ፣ ኣነ እኮ፣ ኣነ እኮ ዝብሎ የብለይን፣ ሓቂ ዘረባ ብሎ ሓንቲ በቃ፣ ኣነ እኮ ነብሰይ ከማን ርዒድኒ፣ ያው ማኔክስ ከምዚ ክስታይ ገርኒ፣ ያው ማራ ኣድናቂኪ፣ ርግኣለም እውን። ማሚና በል፣ ማሚና በል፣ ማሚና በል፣ ክንዳኻ ዝኾን ቆልዓ ኣለኒ። እሺ ማማ፣ እሺ ማማ፣ ያ፣ እሺ ማማ፣ ኣነ፣ ያ፣ ባባ፣ ያ፣ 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 ኣብ ምንታይ ጸኒሐ? ያ ማን፣ ያ ማን፣ ኣብኡ ከለኹ ያው፣ ያ። ናይ መን እያ? ባዕ፣ እዚኣ ከኢሎምኻ ኣብ ትግራይ እንድዩ? ኣብ ትግራይ ሲ ጓልኩም ሃቡና ክብሉ ኢሎም፣ ከይዶም ናብ ሓደ ገዛ ኢሎምኻ። ሕጂ ኣብ ኤርትራ ጓልኩም ሃቡና ክትብል እንድሕር ኮይንካ ኣብ ኤርትራ ሸላ ዓርከይ ክትዝክሮ ደለካ፣ በጊዕ ሒዝካ እዩ ዝኽየድ። በጊዕ፣ ኪሎ ቡን፣ ጤል፣ ገለ ሒዝካ ኢኻ ትኸዶም፣ ጓልኩም ሃቡና ኢልካ መጀመርታ ክትከዶም ከለኻ። መኪና ሒዙ ከይድዎም፣ ማራ ሃብታም፣ መኪና፣ እዚኣ መኪና ሒዙ ነቲ ኣቦኣ ከይዱስ፣ ጓልካ ሃበኒ ኢልዎ፣ ብቅድሚ ኣምላኽ ዋላ እታ ሓንቲ ውሰዳ ኢልዎ ኢሎምኻ። ሰውዬ፣ እረፍ፣ ከላይ ከተነስተብህ ከዛ ከተከፈትኩ ጸጥ አልልም እኔ። እረፍ። የኔ ቆንጆ። ወይዬ። ሰብኣይ አላችሁ እንዴ? ምን? አንቺ እንጂ። ሰብኣይ አለ አንቺ? ጸባይ? አለ አንቺ? ልጅ አለሽ ወይ? ልጅ ነው የምትለው? እኔ? አዎ አለኝ፣ የ9 ዓመት ልጅ። ልጅ የለም። ኖ፣ ኖ፣ ኖ። ልጅ፣ ባል ነው የምትለኝ? ባዕለገ ይበልጉን ዋ። ኖ፣ ባል፣ ባል። ዘ ሪሌሽን። በዓል። ኖ፣ ኖ፣ በዓል ኣይኮነን። ቱዴይ ኢዝ ኖ በዓል። ቱዴይ አንተ ፍራይዴይ። ሰውዬ፣ ባል፣ ባል። እቅፍ ዘትኝት አንተ። እንታይ ትብል? ቦል፣ ኩዕሶ። ኧረ ኳስ አይደለም ባል እንዴ። ላቭ፣ ላቭ። ላቭ፣ ላቭ፣ ፍቕሪ። ላ፣ ንገለ ትኾን ዳ መንገፍቅረኪ ዋ። ገጅፍኪ። አንተ ራስህ እኮ በጅፍቂ። ቆርቆሮ። ምን እያልከኝ ነው? ቱ ማች ቢግ፣ ቢግ። ባምቡላ። I'm shapy, baby. I'm 8፣ 8፣ 8 ቁጥር በእንግሊዝኛ 8 shapy. Me 8 shapy. You see? I'm model. Hey, I tell you. You model. ዋይ ሙሲባ ሞዴል። አባቴ፣ አሳሳቋ አሳቀኝ።